ሰላም ክቡራት ተኸታተልቲ ኣብ ሙሉእ ዓለም ዘለኹም፣ ሕጂ ኸዓ ቁርሲ ብሓደ ከነዳሉ ኢና። ከመይ ጌርና ነዚ ከነዳልዎ ንኽእል? ብሓንሳብ ከይድና ከነዳሉ ኢና። ቀዳመይቲ ቁርስና ማለት እዩ። ናይ ሶኒ ክንገብራ ንኽእል፣ ናይ ሰሉስ፣ ናይ ረቡዕ ኣብታ ትምችኣና ንዓና። ኦኬ በሉ፣ ብሓንሳብ ምሳይ ጽንሑ፣ ብሓንሳብ ክንሰርሕ ኢና። ቁርሲ ክንሰርሕ ኢና ብሓደ። ንዓና ይኹን ደቅና፣ ወላ በይንና ተኾይንና እውን በይንና ዝኸውን ማለት እዩ። ኣብዚኣ ድስቲ ማይ ክገብረላ እየ፣ ማይ ውዑይ። እንዚኣ ቁርብተይ ከፍልሓ እየ። ንሕና ከም ዓቕምና፣ ኣነ ግን ክልተ በዚ ይገብረሉ ኣለኹ ማለት እዩ። እዚ ኣሊኽናዮ እውን ክንሓድር ንኽእል ኢና፣ ግን ኣነ ዝሕልሕል ስለ ዝብለና ከምኡ ኣይንፈትዎን ኢና። ቁርብተይ ኣውዒ እየ ዘብሎ። ቁርብ ጥራይ ንዋዓይ እምበር ብዙሕ ኣየድልን እዩ። ኣነ ከውዕዮ ኢለ ዝኣለ እምበር ኣይተብስሎን ኢኻ ማለት እዩ። ከማን ዝሑል ንፈቱ ተኾይንና ብዝሑል ክንገብር ንኽእል ኢና ማለት እዩ። ሕጂ ኸዓ ካብዚ እንትስዕባ ክንገብረሉ ኢና። እዚ ሲምት ቃርፋ ዋላ ቅንፍር ዋላ ብትግርኛ እዚ ቺያ ሲድ ማለት እዩ። እዚ ኸዓ ኣብ በዓል DM ክንረኽቦ ንኽእል ኢና። ሬቭ፣ ኣብ ብዙሕ እዚ ክንረኽቦ ንኽእል ኢና ማለት እዩ። እዚ ኸዓ ካካው ብዘይ ሽኮር ፓውደር ማለት እዩ። ዝተኾኸ እንጣጢዕ ማለት እዩ። እዚ ኣነ ኩሉ ግዜ ከም ድቁስ ወይ ከም ጨው እየ እናነስነስኩ ዝኸይድ፣ ምኽንያቱ እዚ ኦሜጋ 3 ስለ ዘለዎ፣ እቲ ፌት ከዓኒ ኣዝዩ ጽቡቕ ንሓንጎልና ስለ ዝኾነ፣ ጥራይ ዓቐን ናይ ዓበይቲ ናይ ንኣሽቱ ነንበይኑ ስለ ዝኾነ ከምኡ ክንርኢ ኣለና እምበር እዚ ጽቡቕ እዩ ማለት እዩ። ከምዚ ጌርና ከዓ ንገብር ማለት እዩ። እንጣጢዕን ቺያ ሲድን ገይረ ኣለኹ። ሕጂ ከዓ ሲምት የብለይ። እዚ ብጣዕሚ ዋላ ሽትኡ ከማን ጥዑም ሽታ እዩ ዘሽትቶ። ካካው ሓደ ማንካ ናይ መብልዒ ንገብር። ሕጂ ርግኦ ከምዚ ገይረ ኣብ መብልዒና ናትና ኣብ ከምኡ ገይረ ኣለኹ ማለት እዩ። ዋላ ንኽትርእዮ ዋላ ንኽትበልዖ ኩሉ ደስ ይብለካ ማለት እዩ። ሕጂ ከምዚኣ ገይረ ኣዋዲደያ ኣለኹ ወይ እውን ቀሪበያ ኣለኹ። ከምተን ዓቐን ዘድልያና ማለት እዩ። ሕጂ ብላውቤሪ ወይ ከዓ ብሉቤሪ ክገብረሉ እየ። ከምቲ ዘድልየና ግድን ኣይኮነን። ብላውቤሪ ዘይተሃልዩና ባናና ክንገብር ንኽእል ኢና። ባናና ዘይተሃልዩና ኣፕል ክንገብር ንኽእል ኢና። ሂንቢራ ክንገብር ንኽእል ኢና። ዝተፈላለየ ፍሩት ኣብዚ ዘለና ማለት እዩ። ስትሮበሪ ከዓ ክገብረሉ እየ ሕጂ። ስትሮበሪ ወይ ከዓ ኤሪቢራ ክንገብረሉ ኢና። ከምዚኣ ገይረ ቁርብተይ ርግኦ ሓደ ማንካ ገይረሉ። ምክንያቱ ብፍላይ ንቆላውዕ ርግኦ የድልዮም እዩ፣ ኣገዳሲ እዩ። ሕጂ ከዓ ማንድል ወይ ከዓ ኣልመንድ ክገብረሉ እየ ዝተጠሓነ። እዚኣ ሕጂ ብላዕሊ ማንድል ክገብረሉ እየ ማለት እዩ። ንሕና ኩላትና ስለ ንፈቱ ከምዚ ይገብረሉ ኣለኹ። ዘይንፈቱ ተኾይንና ክንገድፎ ንኽእል ኢና፣ እቲ ዘይንፈትዎ ማለት እዩ። ካልኣይ ከዓ ክንቀያይሮ ንኽእል ኢና፣ ፍሩታ ብፍላይ ደስ ዝበለና ክንቀያይሮ ንኽእል ኢና ማለት እዩ። ከምዚኣ ትመስል ናተይ። እዚ ሙሉእ ፋይበር ኣለዎ። ብጣዕሚ ኣዝዩ ኣገዳሲ እዩ ንኩሉ ሰብ ማለት እዩ። ዋላ ሲንግል ኮይንና በይንና ዘለና፣ ዋላ እውን ሰብ ሓዳር ኮይንና፣ ንደቅና ብፍላይ ንኩላትና እዚ ኣገዳሲ እዩ ማለት እዩ። እዚ በሊዕና ከዓ ክሳብ ፋዱስ ብጣዕሚ ብፅቡቅ ኩነታት ኢና ንፀንሕ። ያ ነዚኣ ትመስል ማለት እዩ። ሕጂ ምብላዕ ጥራይ እዩ፣ ወዲኣ ማለት እዩ። ብዙሕ ዓይነት ቪታሚናት ስለ ንገብር ዘለና ወይ ንወስድ ስለ ዘለና ብጣዕሚ ከምዚ ኣመጋግባ ብጣዕሚ ፅቡቅ እዩ ማለት እዩ። ዝተመጣጠነ ሚዛን ይህልወካ፣ ጥዕናኻ ዝሓለኻ ትኸውን። ብሽም ከብድኻ ምምላእ ዘይኮነስ እንታይ ንመልኦ ኣለና ኣገዳሲ እዩ። ግን ሓደ ግዜ ፅቡቅ ሓደ ግዜ ዘይፅቡቅ ክኸውን ይኽእል እንድዩ። ዝተኻእለ መጠን ግን ንፈትን ኩላትና፣ ዋላ ኣነ ማለት እዩ። ብጣዕሚ የቐንየለይ ምሳኹም ዝፀናሕኹ። ሰስኑ ሰስኑ እየ። ሳብስክራይብ ክትገብሩለይ በዚ ኣጋጣሚ ይሕብር ማለት እዩ። ላይክ፣ ሳብስክራይብ፣ ሸር ክትብሉለይ ተፈቲኹሞ ተፈቲኽንኦ። የቐንየለይ። ቻው። ሕጂ ከዓ ከምዚ ዝኣመሰለ ንቁርሲ ዝኸውን ወይ ንድራር ክንሰርሕ ኢና ባዕልና። ኣብዚ 200 ግራም ዓተር ኣለና። እዚ ዓተር ባዕለይ ኣሊኸ ሓዲረ ኣብሲለዮ ማለት እዩ። ከምኡ ክንገብሮ ንኽእል ኢና። ኣብዚኣ ቀይሕ ሽጉርቲ፣ ፃዕዳ ሽጉርቲ፣ ለሚን፣ ጨው፣ ፀሊም በርበረ፣ ዱባ ወይ ከዓ ፍረ ዱባ፣ ፍረ ዱባ ኣለና ማለት እዩ። ነዚ ብሓደ ብምግባር ኣብ ባኒ ዝልከ ክንሰርሕ ኢና። በዚሊኮም እንተሊኩም እውን ክትእትውሉ ትኽእሉ ኢኹም ምስኡ። ንዓይ ግን የብለይን ሕጂ። ሕጂ ነዚ ፍረ ዱባ ቁሩብ ጥልው ጥልው ከብሎ እየ ኣብዚ። እዚ ዓተር ወዲኡ ስለ ዝኾነ ኣብዛ ማሽን ክግምጥሎ እየ ማለት እዩ። ገምጢለዮ ዓቐንና ጨው ንገብረሉ። ዓቐንና ከዓ በርበረ ጸሊም። ጻዕዳ ሽጉርቲ፣ ሽጉርቲ ጠማሽጡን እያ። ኣነ ሕጂ ለሚን እታ ፍርቃ ጥራይ ገይረያ ማለት እዩ። ማራ ለሚን ለሚን ከይጥዕም። ዘይቲ ከምዚኣ ጌርና ንገብረሉ ማለት እዩ። እዚ ሕጂ ቁርብተይ ጥራይ ኢና ጽሉ ጽሉ ነብሎ፣ ማራ ሓዊ ኣይነህርሞን ኢና። ቁሩብ ንጸልዎ። ሽዑ ኣብዚኣ ማሽን እዚኣ ገይረ ክጥሕኖ እየ ማለት እዩ። ፍረ ዱባና ከምዚ ገይረ ጥሒነዮ ኣለኹ ኣነ። ነዚ ኸዓ ኣብዚ ገምጢለዮ ኣብታ ናይ ኣብዚ ጽቡቅ ገይረ ክጥሕኖ ስለ ዝደለኹ። ከምዚ ምስ ገበርክዎ ማይ ልብ ዝበለ ቁርብተይ ምእንታን ኣብዛ ማሽን ከጥሕነኒ ማለት እዩ። እዛ ማሽን ብዘይ ማይ ኣይትጥሕንን እያ። ቁርብተይ እናረኣኹ ክገብረሉ እየ ማለት እዩ። ኣነ ሕጂ ተጣሒኑለ እዩ ምስ በልኩ፣ ግን ክንጥሕኖ ከለና ማይ እንዳንጠብና እንዳንጠብና ማራ ክነቕጥኖ የብልናን። ግን እታ ማሽን እንድሕር ብዘይ ማይ ትጥሕን ተኾይና ናትኩም ጽቡቕ ደይ ተኾይና ግን ማይ እንዳንጠብና ክንገብሮ ኣለና። ሕጂ ኣነ ድልኽ ኣለኒ፣ ንእሽተይ ድልኽ ከእትወሉ። ምኽንያቱ ኩላትና ኣይንጸልእን ኢና በርበረ፣ ዋላ ደቂ ማለት እዩ። ንእሽተይ። ሕጂ ከምዚኣ ጌርና ብንፈልጦ ድልከ ሰሪሕና ኣለና ማለት እዩ። ኣብዚ ንሕጂ ዝኾነኒ ኣብዚ ከዓ ፍሪጅ ድእትዎ ማለት እዩ። ቁሩብ ተይኪን ዘይትገብረሉ እየ ነዚ ቁሩብ ክንወስድ ከለና ኣዳውስ ኣዳውስ ኣቢልና ንወስድ ማለት እዩ። ኣቮካዶ ከዓ ኣብዚኣ ገንፂለ ኣለኹ። ሕጂ ነዚኣ ከዓ ክጭፍልቓ እየ ማለት እዩ። እዚኣ ከምዚኣ ገይረ ኣዋዲደያ ኣለኹ። ሕጂ ቁርሲ ኢና ክንቆርስ፣ እዚ ንደቀይ ማለት እዩ። ድሕሪኡ ከዓ ካብ ዝፈትውዎ ለኽዮም ክበልዑ ክገድፎም እየ። እዚ እቲ ናይ ማላዛናይ ዝሰራሕናዮ ማለት እዩ። ኣብታ ሓንቲ ቪድዮ ኣላ ትርእይዎ ትኽእሉ ኢኹም። እዚ እቲ ሕጂ ዝሰራሕናዮ። እዚኣ ኸ ኣቮካዶ እያ። ኣቮካዶ ጨው ቁሩብ ተይተደሊና ክንገብረሉ ንኽእል ኢና። ንሕና ብዘይ ጨው ብዘይ ካልእ ኢና ንበልዖ፣ ግን ዘይፈትዎ ሰብ ቁሩብ ጨው ኣንጥብ ኣቢሉ ክበልዖ ይኽእል እዩ። ወይ እውን ዝኾነ ካልእ ጸንቢሩ እውን ከእትዎ ይኽእል እዩ ማለት እዩ። እዚ ኸ ካልሽየም ስለ ዘድልዮም ከዚ ማለት እዩ። ብከምዚ ነንእሽተይ ገይረ ስለ ገሊኦም ፈትዎ ገሊኦም ዘይፈትውዎ ስለ ዝኾኑ ቅርጽታት እንተውፂኻሎም ነቲ ቅርጺ ሪኦም ጥራይ ስለ ክስሕቦም ስለ ዝኽእል ከምዚ ገይሮም ደስ ኢልዎም ይበልዑ ማለት እዩ። ነዚ ይፈትውዎ። ከምዚ ተገይረዮ ከይተረድኦም ይበልዑ ማለት እዩ። እምበር ገሊኦም ይበልዑልካ ገሊኦም ዘይበልዑልካ እዮም ማለት እዩ። ኩሎም ሓደ ኣይኮኑን። ሕጂ ኣነ ዝኾነ ፍሩታታት ገለመለ ኣይቀርበሎምን እየ። ቅድም ነዚ ይበልዕዎ፣ ምኽንያቱ ፍሩታ ምስኡ ተቐሪበሎም ነቲ ፍሩታ ይበልዕዎ፣ ነዚ ከይበልዕዎ ስቕ ይብሉ ማለት እዩ። ናይ ሕጂ ቁርሲ ነዳልዎ ከዓ እንቋቑሖ ምስ እንቋቑሖ ክንዳሊ ኢና ወይ ክንስንክት ኢና ማለት እዩ። ከምቲ ንዓና ዘድልየና ወይ ዝምችኣና ጌርና ንብሎ። ቅድም እቲ ባዴላና ግን ዝኾነ ቅብኣት ጌርና ክንደርዝ ዘለና ማለት እዩ። ባኒ እውን ከነንፅፈሉ ንኽእል ኢና። ንሕና ግን ኣይደለና ንኽእል ኢና ደሊና ዘለና። ሕጂ ጨው ከዓ ንገብረሉ ዓቕምና ምስ ጌርና ንግምጥሎ። ብዙሕ ሓዊ ኣየድልዮን እዩ። እዚ እውን ጥራይ ክማረስ ሓዊ ክነህርሞ እውን ኣገዳሲ ይኮነን ክሳብ ዝነቅጽ ማለት እዩ። ሕጂ እውን ነዚ ትመስል መሸ ካልእ ገይረ ማለት እዩ። እንቋቑሖ ዘይፈትዉ ቆላውዕ እንተልዮምና፣ እንቋቑሖ ብኸምዚ ዘይበልዑ ኢልናስ ብዙሕ ኣይንሸገር። ኣብ ድኾነ ሓቢእና ክንህቦም ንኽእል ኢና። ንኣብነት ኣብ ክኾን ክንኣትወሉ ንኽእል ወይ ኣብ ፓንኬክ ወይ ኣብ ዝኾነ ዓሽግናስ ክንህቦም ንኽእል ኢና። ንሳቶም ዘይርእይዎ ጌርና ማለት እዩ። እዚኣ ናይ እንቋቑሖና እውን ከምዚኣ ገይራ ወዲኣ ኣላ ማለት እዩ። ከምዚኣ ጌርና ክንቅርቦ ንኽእል ኢና። ከም ካልእ ዓይነት ጌርና እውን ክንቅርቦ ንኽእል ኢና፣ ከም ደስ ዝበለና። እዚ ኸዓ እንታይ ከይንብል፣ እዚ ንፈልጦ ኢና ኩልና። ብጣዕሚ ጽቡቕ እዩ። ምስቲ ኸዓ ጽቡቕ ክኾነልና እዩ ማለት እዩ። ጥዑም እዩ። ምስቲ እንቋቑሖ እንዳቆሰና ንበልዖ ብጣዕሚ ጥዑም እዩ። ሰሪሕና ንፈትኖ። ቅድመይ ከዓ ትምገብዎ ትኾኑ ኢኹም። እሺ በሉ። ሰሰናዩ። ሶሪ ኣሕዋት፣ ሕጂ ኸዓ ሳልሰይቲ ምግብና ማለት እዩ። ሳልሰይቲ ምግብና ወይ ቁርሲ ትኸውን ኣላ። ሳልሰይቲ ኣመጋግባ ናይ ቁርሲ እያ።